سلام نعخم أبرحون كروان تركوب زخبركم تخطاتلتي دون ديناري فولو and subscribe አይትረሱ ኣብ ኣፍሪቃ ዘላ ጓንስተይቲ ስነስርዓተኛ እድብቲ ጌርካ ተሓስባ ኣብ ኤሮጳ ኣሜሪካ ኣውስትራልያ ምሳኻብ ስደት ዘላ ጓንስተይቲ ከዓ ወይዓይ ትብል ዝተፈላለዩ ቦታታት ርአ ኣብ ክትከዶ ዘይግባኣ ትኸይድ ዘይውርዚቲ ጌርካ ተሓስብ ከምዚ ዓይነት ርድኢት ተደኣ ኣለካ ገለ ሽግር ኣለካ ማለት እዩ ሎማዓንቲ ብዛዕባ ሳይበራዊ ምትላል ወይ ከዓ ሶሻል ሚድያዊ ምትላል ክንብሎ ብዛዕባ ኢና ክንዛረብ ኣብዚ ግዜ እዚ ደቂ ተባዕትዮ ሓደ ዓቢ ሽግር ጌርና ኣለና ንሱ ከዓ ከም ተቐዲመ ዝጠቐስኮ ተንምሳና ዘለዋ ደቂ ኣንስትዮ ሽግራተን ጥራይ ዝረኣየና ተንምሳና ዘየለዋ ከዓ ውሕሉላት ብሉፃት ኣዝየን ፅቡቃት ኩሉ ነገር ዘማልኣ ኮይኑ ይስማዓና እቲ ዝሕዝን ከዓ ፅቡቅ ኣፍልጦ ዘይብልና ጽቡቅ ጌርና ከይተላለና ብሰንኪ ፊልተር ናይ ሶሻል ሚድያ ብመልክዕን ኣብ ፍቅሪ ወዲቕና መወዳእትኡ ወላ ሓንቲ ብቁዕ ነገር ከይገበርና ገንዘብ ምስዳን ንጅምር ሽዑ ዓቕምኻ ከተርኢ ነገር ወዲ ገዛ ፍለይ በይንኸ ትኮን ኣለኪ ሰላም ክልዎ ክለዎ ከይተምሲ ከይተብል ኢልካ ትብል ሳኻ ወርሒ ወርሒ እንዳወሰኸቶ ትኸይቲ ወፃኢታት ማለት እዩ By the way, እዚ እቲ common sense የዘዕለኩም ዘለኹ ኩለና ዋልድኩም ገብራ ማለት ኣይኮነን ዘይገብራ የለዋን ማለት ኣይኮነን ግን ብሓፈሻ ኣብዚ ግዜ እዚ ብተጋዳጋጋሚ ንዕዘቦ ዘለና ነገር እዩ እተን ደቂ ኣንስትዮ ፊልተራትን ካልእን ጌረን ጠቂዕን ሶሻል ሚድያ ንሰብ ኣትራክት ክገብራ ዕላማ ዘለወን እየን ማለት እዩ መብዛሕትአን ከምኡ ዝገብራ ብፊልተር ምኻልን ማለት እዩ እንታይ ሰብ ኣትራክት ክገብራ ዝረብሕ ሰብ ኣብ ደገ ዘሎ ደገ ካብቲ ዘለዎ ዓዲ ናብ ደገ ከምፀን ማለት እዩ እዚአን ግን ኩለና ኣይኮናን ከምዚ ኤክሰፕሽን ኣይትወሰዱ ብሓፈሻት ዘሎ ኩነታት የፅዕለኩም ዘለኹ ሕጂ ስኻኻ ከም ወዲ ተባዕታይ ስእላ ማሪኽካ ካውና ማሪኽካ ቪድዮታት ማሪኽካ ሃነን ትብል ማለት እዩ ንሕና ከዓ ኣብዚ ግዜ እዚ ኣብ ደቂ ተባዕትዮ ዝተጋነነ ነገር ሓደ እንታይ ኣሎ መሲልኩም ቄናን እንዲቱ ተሓሳስባና የኣይ በላሕቲ ንሕና ንዓይን ክንላገፀለን እንዲና ንሓስብ ንሰን ዘይሓስባ ኮይኑ ይስማዓና ከምዚ ትሪእዎ ዘለኹም ከዓ ብዙሕ ኣፍልጦ ዘይብልካ ክነስኻ ገንዘብ ምስዳት ትጅምር እቲ ገንዘብካ እንዳወስኻ ከይትሰሙ ንኤክስፐርት ሴ ናብ ጎልዲገርስ ፀርያ ሒደት ኣይኮነን ግን ናይ ብሓቂ እንታ ጓል ኣንስተይቲ ትደልያ ተደኣ ኮንካ ፈቲኻያ ተደኣ ኮንካስ ዋይኖት ቤተሰባ መቕርባ ዝፈልጣ መማህርታ ኣሕዋታ መታዓቢታ ዘይተሓትት ከምኡ ዝገብር ሰብ የለን ይሄ ተደኣ ኢልካዮ ሰብ ኩሉ ግዜ ናይ ሰብ ሕማቕ ይዛረበካ ብለካ ሕራይ ብዛዕባ ፊልተር ትፈልጦ ነገር የለን ብዛዕባ ባህርያታት ትፈልጦ ነገር የለን ቆልዓ ኣለዋ ድዩ የብላን ትፈልጦ ነገር የብልካን ሓዳር ኣለዋ ድዩ የብላን ትፈልጦ ነገር የብልካን ተኸርቺማ ድያ ትነብር ኣይትነብርን ትፈልጦ ነገር የብልካን ዝሕዝን ግን ኣባና ደቂ ተባዕትዮ ኩሉ ንፈልጥ በላሕቲ ክንቋፀሮ ንኽእል ኮይኑ ይስማዓና ማለት እዩ መወዳእታ ገንዘብ ካብ ዝተበልዓኻ ካባኻ ዝሓይሽ ሰብ ምስ ረኸበት ተፀጋዓካ እቲ ክእል ኣነ ስብእነተይ ቁሒምያ ክብል ዝብል ጉዩ በይኑ ቀንፈዘው ብል ፈቐዶ ፀሓይ ትሪኦ ይታንካ ነው ንሓነ መለብለካ ማለት እዩ እቲ ጉዳይ ግን ከምዚ ተኣሳሰረ እዩ ገለ ከዓ ትሪኣ ዓቕላ ፀይባ መወዳእታ ክንዲዚ ሽሕ ኣውፅአ ክንዲዚ ሽሕ ደጊመ ኢላ ንኩሉ ትበፃበፅ ማለት እዩ ኣብ ሓደ ኣጋጣሚ ንሓደ ኣብ ኖርዌይ ደው ኢሎም ንሓፍትኻ ከምዚ ገይረላ ከምዚ በሊዓትኒ ገለ ኢሉ መን ይኽብሎ ኢልዎ ትወዲ ነዛ ሰብ እዚኣ ትደልያ ትኾንካስ ንምንታይ ሃ ቀደም ዘይደወልካ እንደ ንዓይ ትሓተኒ ሓዋእ ዘድልየካ ሓበሬታ ኣነ ሓፍትኻ ንሓዳር ይክደልያ ንቁም ነገር ይክደልያ ኢልካ ኣይትሓተኒ እሞ ኣነ ከዓ ዝህበካ ሓበሬታ ማሃሎ ንስኻ የኣይ ክትብለፅ ሓሲብካ ገለ ጥቀም ሓሲብካ ሰብ ከይሓተትካ ብሕጉ ኣቲኻ ድላይካ ክትገብር ማለት እዩ ፈቲንካ ሳውን ሓደገትካን እንታይ ሃ ክትብል ንደሊኻ ቀደም ተትነግረኒ እወ ሕጂ ግን ከምዚ ጌራትን ኢልካ ክትዛረብሲ መጀመርቱ እውን ትካይዳኻ ቄናን ነይሩ ኢልዎ ማለት እዩ ትክክል ዘረባ ንሕና ደቂ ተባዕትዮ እቲ ካይዳና ቄናን ይኸውን ኣሎ ካባና ንላዕሊ ቄናን ዘይኮነኻ ከም ማዕፂድ ለዋያት ከዓ ረኽባና ኣለዋ ማለት እዩ ስለዚ በጃኻትኩም ቁም ነገር ክትገብሩ ተደኣ ተሓሲብኩም ልክዕ ከምቲ ናይ ኣቦታትና ሪሰርች ትገብሩ ከባቢኣ ቤተሰባ መሓዙታ ኣሕዋታ ካልእ ኩሉ ነገርናታ ትፅንዑ ዳሓር ትደልያ እንዲኻ ነዛ ጓል ሂዋን ፈቲኻ ኣለኻ ምሽ ስለዚ ስኻኻ ብትኽክል ምስቶም ሰባት ትላለህ እዚ ከዓ ንዓኣ
دقيما نتحسب نعها إنشورانس خونا كان عاون إنشورانس خونا مالتي of course كم زي لازم جبركا أيتتلا من مالت أيكونن كمو كلمة زي قاتمو بزحت على أنت خونا جن at least نسخة ولا تزاريب كاتسمع كل تخيل كم زي جبركا تفلت على هذا سبزي أخا ما تقول زي حلفت سيكا لك أهم زبالكم أنا كايدا جن كابها لا على خام ما عسيد زخونة ولا سيتي كترخبا كاتغيليا سلازي بجاخاتكم قدمينتا ጓልን ስቴት ምፍላጥኩም ቅድም ዝኾነ ነገር ናብ ገንዘብ ምስዳድን ገለንገለን ኣይትጓየዩ ክትገብርዎ ዘለኩም ነገር ንጹር እዩ እሱ ከዓ ብዛዕባ ጽቡቕ ኣፍልጦ ክህልወኩም ኣለዎ ድሌታትኩም ካብ ንጹር ንገርዋ ኣነ ሓዳራይ ገብርኤል ክኔ ምሳሕ ወፅእ ደልየ ዘረባ እዩ ሓዳር ዘይትገብር ሓዳር ገብርኤል ኪኤልካ ከተታልል ኣይትፈትን ምክንያቱ ልባ ትሰብራ ኣለኻ እስኻ ትደልዮ ነገር ብንጹር ምንጋር ንዓኻ ጽቡቕ ንዓኻ ሰላማዊ ምረኽባ ምክንያቱ ክሊርሊ ነጊርካ ኣለኻ ተኾነ ግን ንደልዮ ንሓብኦ ሓሳባትና ኣይነግርን ሽዑ ምስተበደልና ቋሕመም ንብል ኣደዳ ጭንቀትን ኣደዳ መስተን ፈቆዶ እንዳሁካን ካልእን ክንርአ ንውዕል ኣለና ስለዚ በጃኻትኩም ኩሉ ኣካይዳና ከነንጹር ንፈትን ካብ መጀመርታ ክትላለ ከለኻ ድሌታትካ ብንጹር እዚ ከዓ ንዓኻ ኣብ መጻኽ መጽእ ዝኽእል ሽግራት ዓቢ መፍትሒ እዩ ማለት ወይ ከዓ ዓቢ መከላኸሊ ክኾነካ ይኽእል እዩ ናይ ሎሚ መልእኽተይ እዚኣ ነይራ ዓጊብኩም ክትኮኑ ተስፋ ገብር ካልእ ግዜ ብካልኦት ሕዝቶ ይራኸበና ሳብስክራይብ ፎሎው ላይክ ሸር ኣይትረስዑ ዶንት ዲናሬ ብሩኽ መዓልቲ